ፍትዋት ናይ መደበይ ተኸታተልቲ ከመይ ትኾኑ ሓደ ሓድሽ አርእስቲ ሒዘልኩም መጽእ ኣለኹ ከም ዝጠቕመኩም ኣይጠራጠርን እስካዕ መጨረሻ ተኸታተሉ ምሳኹም ጸንሕ ፀሃየ ሓቢርኩም ምሳይ ንኽጸንሑ ኣቐዲመ ብኽብሪ ይዕድም ፍትዋት ናይ መደበይ ተኸታተልቲ ናይ ሎም ማዓንቲ አርእስተይ ፍቕራዊ ህይወትና ንኽመሓየሽ ክንፈልጦም ዝግባአና ነገራት ዝብል እዩ እዚ ማለት እንታይ ማለት እዩ ኩላህና ፍቕሪ ክንጅምር ከለና ወይ ኮላይ ሓዳር ክጅመር ከሎ ብደስ ዝብል ፍቕሪ ይጅመር ድሓር ግን እቲ ብደስ ዝብል ፍቕሪ ዝተጀመረ ሓዳር እንዳዝሓለ ክኸይድ ንሪኦ ወይ ኮላይ እቲ ወዲ እንታይ ይብል እንዳፍቀርኩዋ ከለኹ ንምንታያ እዚ ነገር እዚ ዘይትገብረለይ ይብል እታ ጓል ኣንስተይቲ እውን ብወገና እንታይ ትብል ኣነ እንዳፍቀርኩዎ ከለኹ ንምንታይ እዩ ከምዚ ዓይነት ነገራት ዘይገብረለይ ንምንታይ ከምዚ ይኸውን ሰብኣይ ናበለት ብውሽጣ ቅር እንዳበላ ትነብር ብኸምኡ ከዓ እቲ ፍቕሪ እንዳዝሓለ ክኸይድ ይኽእል እቲ ፍቕሪ እንዳዝሓለ ንኸይከይድ ግን ሓደ ክንፈልጦ ዝግባአና ነገር ኣሎ በጓል ኣንስተይቲ ወገን ከምኡውን በኣወዳት ወገን ማለት እዩ መሰረታዊ ድሌታት ዝበሃሉ ነገራት ኣለው ጓል ኣንስተይቲ ካብ ሰብኣያ ትደልዮም መሰረታዊ ነገራት ኣለው ወይ ኮላይ ጓል ኣንስተይቲ ዝተፈቀረት ክመስላ ዝኽእል እዞም መሰረታዊ ነገራት ወዲ ከማልአላ ከሎ እዩ ከምኡውን ኣወዳት ዝተፈቀሩ ብሰበይቶም ዝተፈቀሩ ክመስሎም ዝኽእል እዞም ቀፂለ ዝጠቕሰልኩም ነገራት ክገብር ከላ ጓል ኣንስተይቲ ስለዚ ክልቲኦም ኣወዳት ይኹኑ ደቂ ኣንስትዮ ክንፈልጦ ዝግባአና ነገር እንታይ እዩ ናይ ወዲ መሰረታዊ ድሌታት እንታይ እዮም ኣብ ሓዳር ወይ ኮላይ ኣብ ፍቕራዊ ህይወት ከምኡውን ኣወዳት ጓል ኣንስተይቲ እንታይ ዓይነት መሰረታዊ ድሌታት ኣለውዋ ዝተፈቀረት መሲሉ ክስማዓ ዝኽእል እንታይ እዮም እቶም መሰረታዊ ድሌታት ኩሉ ግዜ ከም ዘፍቀርና ሰበይትና ከም ነፍቅራ ክንፈልጥ ንኽእላ ወዲ ሰበይቱ ከም ዘፍቅራ ክፈልጥ ይኽእል እዩ እቶም መሰረታዊ ድሌታት ግን ክፈልጦም ኣይክእልን እዩ ኩላህና ውሽጥና ክንሓትት ንኽእል ኢና እስኪ ኣወዳት ናይ ጓል መሰረታዊ ድሌት እንታይ እዩ እዚ ኩላትኩም ውሽጥኩም ክትሓትቱ ትኽእሉ ኢኹም ከምኡውን ደቂ ኣንስትዮ ካባይ ጀሚሩ ናይ ወዲ መሰረታዊ ድሌታት ኣብ ፍቕሪ ከም ዝተፈቐረ ብሰበይቱ ከም ዝተፈቐረ ክስምዖ ዝኽእል እንታይ ክማልአሉ ከሎ እዩ እዚ እውን ደቂ ኣንስትዮ ዝኸውን ሕቶ እዩ ማለት እዩ ስለዚ እዞም መሰረታዊ ድሌታት ብዘይ ምፍላጥና እቲ ፍቕሪ እንዳዝሓለ ክኸይድ ይኽእል ናይ ወዲ መሰረታዊ ድሌት ናይ ጓል ኣንስተይቲ ከዓ መሰረታዊ ድሌታት ናይ ሎም ማዓንቲ አርእስተይ ኣብ ከምዚኣቶም ዓይነት ነገራት ዘተኮረ እዩ ስለዚ እስካዕ መጨረሻ ክንሪኦም ኢና ሓደ ብሓደ ናፍቲ መደብ ክወስደኩም ቀዳማይ ናይ ጓል ኣንስተይቲ ድሌት እንታይ እዩ ሰብኣያ ክካናኸና ክሕብሕባ ክንከባኸባ ከሎ ዝተፈቐረት ይመስላ ውሽጣ ብፍቕሪ ክመልእ ዝኽእል እዚ መሰረታዊ ድሌት እዚ ክማልአላ ከሎ እዩ ሰብኣያ ክንከባኸባ ከሎ ውሽጣ ደስ ይብላ በቃ የፍቅረኒ ኢላ ተረጋግፀሉ መንገዲ ከምኡ ክገብር ከሎ እዩ ወዲ ኣወዳት ከዓ ብመጀመርያ ዝደልይዎ ነገር እንታይ እዩ ሰበይተይ ተኣምነኒያ ሰበይተይ ተኣማኒ ምዃነይ ትፈልጥ እያ ካብ ሰበይተይ ተኣማኒ እየ ወይ ኮላይ ሰበይተይ ኣባይ ዘለዋ እምነት ሙሉእ ተኣምነኒያ ተኣማኒ ምዃኑ ክተረጋግፅሉ ይደሊ ስለዚ እንታይ ይኸውን ዘለዎ ማለት እዩ ወዲ ጓል ኣንስተይቲ ተኣማኒ ምዃንካ እንድሕር ክተረጋግፅ ደሊኻ መጀመርያ ክተማልአላ ዝግባእ ነገር እንታይ እዩ ክትንከባኸባ ኣለካ ክትሕብሕባ ኣለካ ሽዑኡ እሳ ውሽጣ ብፍቕሪ ይመልእ በቃ የፍቅረኒ ኢላ ተረጋግፀሉ መንገዲ ክትንከባኸባ ከለኻ ኢኻ ሽዑ እንታይ ምግባር ትጀምር እታ ጓል ኣንስተይቲ ማለት እዩ ከም ሰብኣየይ እሙን ሰብ የለን ትገልፀልካ እውን እሙን ኢኻ ናበለት በኣኻ ዘለዋ ተኣማንነቱን ትገልፀልካ ስለዚ እዚ ናይ መጀመርያ መሰረታዊ ነገር እዩ ብኻልኣይ ደረጃ ናይ ጓል ኣንስተይቲ መሰረታዊ ድሌት እንታይ እዩ ስምዒታ ክትርድአላ ትደሊ ክትሓርቕ ከላ ዝኾነ ሽግር ከጋጥማ ከሎ ናይ ሽግራ ተኻፋሊ ክትከውን ክትሰምዓ ክተማኽራ ዝኾነ ካባኻ ትፅበዮ ኣብ ጎና ንክትከውን ትደልዮ ነገር ኣሎ ከምዚ ክትገብረላ ከለኻ እሳ ከዓ እንታይ ትገብር ንዓኻ ትቕበለካ ሓደ ግዜ ንምንታይ ዘይትቕበልኒ ከም ዘለኽዎ ነገር ንምንታይ ዘይተቐበለትኒ ሰበይተይ ክብሉ ይረኣዩ ሓደ ኣወዳት
نمنتها زي تقبلتك ناتا سمعيتها سلازي تردأخالا سلازي سمعخايا سلازي دامسكايا خابلو بخا ازي اتوم نغرات مس غبركا اساخا انتي تملسلكا مالتيو نعخا ملو بملو تقبلك مالتيو كم تقبلك تريكا سلازي بخال اي درجه ناي غوالن ستيت دليت ازيو ناي ودات دليتكا سبيتهم ملو بملو ويكون لي افكاريتهم كتقبلهم مدلاي سلازي ودي غوالن ستيتي ملو كتقبلو خلا تفقره زمسلو بو ملكعي مالتي كاب كتقيرو ختمخرو كتفتن كلا بقى اي تقبلتن اني اذا حسب مخيره خمسه اي تكبر كم قلعه ختمخرو كتقبدو وي كتكاتاتلو جيغاتاتو كتغانن كلا بقى اي تقبلتن اي فقرتن الو يحسب سلازي انت يخون زلو مالتي شعنا بكال باسز يفطر مالتي ختمخرو خمسه تكبر اندا تخاتاتلت نا حساب نكبر وي كم عينت نغرات كفطر كله بقى اي تفقرنن يا الو سلاز حسب انت يخون نابكا لعينت باسيمص وي كلاي تفقراوي هيوت حادار اندا زحاله يخيل سلازي اودات بخال اي درجه زدليو ነገር እንታይ ተቀባልነት ጓለን ስቴት ኻት ደልዩ ነገር እንታይ ስምዒታ ክትርድአላ خلኻ ናይ ስምዒታ ናይ ሽግራ ክትዕለካ خላ ክትካፍለካ خላ ጽኒልካ ክሰምዓ خلኻ ተፈቀረት ይመስላ ብኡልካ ኣሽዑሳ ከም ተፈቀረት መስፈለጠትካ ተቀባልነት ተርኤካ ሙሉ ትቅበለካ ማለት እዩ ሳልሳይ በሳልሳይ ደረጃ ጓለን ስቴቲ ካወድ ትደልዩ ነገር እንታይ ክትክበር ከላ በሰብአያ ከም ተፈቀረት ከም ተፈተወት ተረጋግጸሉ መንገዲ እዚ ማለት እዩ ክትክበር ክበሃል ከሎ መሰላ እንድሕር ዘይተጣሒሱ ድሌታታ እንድሕር ዝኾነ ድሌታት ርኢኻላ ማለት ከምዚ ሓደ ሆቢታት አሎ ሓደ ተሰርሖም ስራሓት ክትድንቀላ ከለኻ ወይ ኮላይ ዝኾነ በዓላት ክኸውን ከሎ ህያብ ክትባ ከለኻ ከም ተኽብራ ተረጋግጽ ከም ተኽብራ ተረጋግጽ ካንታይ ማለት እዩ በቃ የፍቅረኒ ሰብአየ ኢላ ተሐስብ ማለት እዩ ከም ተፍቅራ ብኾሙ መንገዲ ተረጋግጽ ማለት እዩ ስለዚ ወድኻ አንታይ ዝደሊ ማለት እዩ خمسገን بسبيتو خمسገን ክውደስ ይደሊ ስለዚ ሰበይትኻ ከተመስግነካ እንድሕር ከተወድሰካ ደሊኻ መጀመርያ እንታይ ከተማላ ኣለካ ንዓኣ ከተኽብር ኣለካ ወይ ኮላይ ሰብአይኪ እንድሕር ከኽብረክ ደሊኺ መጀመርያ አመስግን እዩ ወይስ ቀዲም እቲ ነገር ትግበሪ ወይስ ቀዲሙ ይግበር ናይ ግድን እሱ ቀዲሙ ይግበር እሱ ይኽብረንሞ ድሕሪ ከመስግኖም ክትብለልክን መጀመርያ እስከ አመስግን ይሁን ናሽቱ ዝገብሮም ነገራት ከይናዓቂ ወይ ዝብ ምግባርካ በጣዕሚ እዘመስግን በልዩ ከተመስግን ምስ ጀመርኪ እሱ ኸኣ ከኽብረኪ ክጅምሪ ምክንያቱ እንታይ እዚ ሓደ ነቲ ሓደ ክምህሮ ክእላሉ ናይ ግድን ካፍቲ ሓደ ክመጽእ ኣለዎ ኢልና ክንጽበኸለና ኣይኮውንን እዩ ማለት እዩ ካል ብራብዓይ ደረጃ ጓለን ስቴት ትደልዩ መሰረታው ነገር እንታዩ መስዋዕትነት ውፍይነት መስዋዕት ክትከፍል ከለኻ ወይ ዝኾነ ነገር ውፍይ ክትከውን ከለኻ በቃ ሰብአየ የፍቅረኒ ኢላ ተሐስብ ማለት እዩ ተስተውዕል ተዘይ ኮይኑ ግን ድሕር መስዋዕትነት ዘይ ትከፍል እንድሕር ኮይንካ በቃ ኣይፍቅረኒ ኢላ ተሐስብ ሰብአየ ኣይፍቅረኒ ኢላ ተሐስብ ብኡልክዕ ኸኣ ብራብዓይ ደረጃ ተቐሚጡ ዘሎ ናይ ወዳድ ድሌትካ እንታዩ ክምስገኑ ይደልዩ ማለት እዩ كمسجانو خبرو يدلي سلازي اسخا ندحر جيزيخا زلكا جيزي مسوات النت تخفل ندحر كوين كان حداركا اس حد نجارات كسرح كلا اسخا خلاي بحد نجارات كتحجزا خلخا جيزيخا مولو نسبيتخا زلكا ترفي جيزي نسبيتخا كتبا خلخا ابغزخا ختوعلو خلخا الساخ أنتينا جبرت مز إندا خبرتك إندا مسكنتك إندا ودستك إندا أدنقتا إندا جلستك تمز مالتي سلازي أنت إذا خوون زلوا مالتيو رابعي درجة تقميتو زلوا مسرتاوي نايدك أنستيو دليت أنت يوم مسوات النت وفي النت جزيو يهبن نديو نعرفتها تبوم جزي أقدمك نحدارك ختو علو خلها بقى سبعي يفتوني إلى تحسب ويكون لا وشتا بفقري يمل مالتي شو أنتي مقبار تجمر ساخة عند مسكنتك عند نقتك عند ودستك عند خبرتك تغسل سلازي وي اسكاو يمصا اتي وفينت مسوعتنت ويكون لا نسخ مجمريا نتوم ناشتو نغرات ادنقي دحري السوق انا تغيره كمزيو سلازي انداز حاله زخيد زنبره فقري بخمس عينت ملكع
كستخاخل نابز نبرو ناي فقر درجة كملس يخلي اتوم مسرتاو زخونو ناي فقر قانقا اتوم مسرتاوي زخونو ناي قالن ستيتي دليتات انداتا مالو خدو خلو اتوم مسرتاوي دليتات ناي ودات انداتا مالو خدو خلو تفقراوي هيوت تحداركا انداتا محايشه يخي سلازي كمزيوم عينت مسرتاوي دليتات مفلاط يدلي مالتيو او حدار حامشاي نايقوالن ستيتي مسرتاوي دليت انتايو بوتا لنديو او وشتو الى وشتا تتقراطر مالتيو ويكون لاي استفقرت زمسلا او تاسخات هبا بوتا واغات يهبندي الى كترغاغص تدلي مالتيو استفقرت زمسلا اسخات هبا واغا كتفلط كلايا انتاي اوشتو زلن بوتا خمي እቲ ነገርት ብምንታይ አተረጋግጾ ሓደ ሓሳባት ክተቅርበልካ ከላ ከይንዓቅካ ክትቀበሎም ከለኻ ሓሳባታ ክትድንቆም ከለኻ እቲ ናታ ሓሳብ ተቀቢልካ ኣብ ውሳነ ተሳታፊት ክትገብራ ከለኻ ከምዚ ዓይነት ነገር ክትገብር ከለኻ በቃ የፍቅረኒ እዩ ኢላ ተሓስብ ማለት እዩ ሽዑ ዝሰኻ ብምንታይ አትምልሰልካ ማለት እዩ ትእዘዘካ ንዓኻ ተኣዛዚ ትኸውን ብናትካ ሓሳብ ብናትካ መንገዲ مخال تجمر مالتيو سلازي حدا جيزي أودات نمنتاي زي تأززني كبلو يرأيو ويكون لاي حدا جيزي بوتا يهبننيو زبلا دك انستيون الله سلازي انت اي خبر زلو بوتا خبا كند حداليخي مجمريا تأززي ويكون لاي أودات اندحر سبيتها ختأززكا اندحر داليخا اسخا مجمريا بوتا هابا نتقربلك حسابات أدنقوم ناي وسانة تساتافيت قبرا حساباتا ايتنعقوم اتحيتكا ايترأيوم اندحر كمزو خوينو بفلتات السدقفة اندحر خوينو اتي فقري اي زحلنيو نابز نبرو ناي اجمامرا خونتات يملس مالو سلازي زي ناي قوالن ستيتي بحامشاي درجة تقرميتو زلو مسارتاوي دليت انتايو أبيو بوتا يهبندي واقع لندي واقع خمسة لوحة ترجعوا تقولون من قد انتايو اسخا نحساباتها كين كيوم كتعرف كلها حساباتها خصهم كلها كتقبلهم كلها بقوم كتمرح كلها كتدنقهم كلها اسخا عند تعززتك عند خبرتك تمتص مالتي ስለዚህ ከምዛ ዓይነት መሰረታዊ ድሌታት ብዘይ ምፍላጥ ይሓዳር እንዳዛሓለ እንዳተበላሸው መጨረሻ ኸ ናፍትሕ ደረጃ ወይ ኮላይ ከይተፋሕተኻ ኣብ ሓደ ገዛ ምንባር ዳርጋ ፍትሕ ኮይኑ ግን ኣብ ሓደ ገዛ ተሳላቺኻ ተናዓዒቕካ ከይተዘራረብካ ከይተኣራረምካ በሓንሳ ምንባር ይጅመር ማለት እዩ ሻርሻይ ናይ ጓልን ስቴቲ መሰረታዊ ድሌት እንታዩ ቀጻልነት حدا سجمرة فقري كقصر يعدلي حدارون كقصر يعدلي فتح يدلنا وصحتنا دق أنستيو زجمرنا يو عركنات كقصر زجمرنا يو حدارون كقصر سقع مجرشة بحانسا نايم بار على ما حيزايا حند قالن ستيتي فقري يكون حدار تجمر أنا بزخ الزارب كلهم تايو ماجوريتي إن أنا ريمات مبزحتي إن دق أنستيو زدلي أنا جاري أنا زقرب زلهم زمالتي سلازي مبزحتينا دق أنستيو فقري يكون حدار كنجمر كلنا كنقصلينا بحانسا اسقع مجرشا كنقصلينا حداري كقصليو الى اتجمر سلازي حانت قالن ستيتي تفقاريت وي كلا كم زفقر كايا ترغاغصلو منغدي انتايو حدارنا بحانسا خنبرينا كنقصلينا عينت سميعيتات كوم عينت زرباتات اندحر تزاربا خوينكا بقى سبايه يفقرني فقرو ايقنسن مساي زلو لبو እንዳበለት تحقوس وشطاون بفقر يملء ابها زلوا امنت ሙሉ بمولو يخون شعسا بمنتاي عينت منقدي اتملسلكا خمس عينت وشطا او وشطا بفقر خملو خلو نعخا تسفات خونكا كتبر تحجزكا جيغنا ختكون تجبركا حدا زبحال زربالو دحري نفس وكف جيغنا سبعي برتعت قال نسيتلا ጎበዝ ጓለ ንስቴትላ ዝባል ነገር አለው ስለዚህ ንምንታይ ዘይ ትሕግዝኒ ዝብሉ አወዳታለው ሰበይተይ ሓዳር አይትሕግዘንን ያ ምንም አይነት ተሳትፎ አይትገብርን ያ ዝብሉ ሰባት አሉ ንምንታይ ተሳትፎ ምግባር ጠጠው ተብለሉ ምክንያት ወይ ኮላይ ትገርፎ ምክንያት ወይ ዝሕል ተብለሉ ምክንያት በቃ ምሳይ አይቅጽልኒ ምሳይ እንድሕር ዘይ ቅጽል ኮይኑ ንምንታይ ዝደክም ቀጽሉ ናይ ካል ጓለ ንስቴቲ ይኸውን አነ ስለዚህ ብዙ ሓብዝ እንታይ ያደኻኸመኒ ዓይነት ስምዒታ ውሽጥ አይፍጠር ስለዚህ ሙሉ አፍተ ሓዳር ወይ ኮላይ አፍተ ፍቅሪ ተሳታፍነት አይተርንያ
ስለዚህ ሙሉ ተሳታፍነት ንክተርኢ ንዓኻ ንክትሕግዘካ ኣብ ኩሉ ነገር ንክትሕግዘካ ክትብርትዕ ክትጅግን ብተስፋ ክትምላእ ይከኣሉ ኣጆኻ በርትዕ ጀግና ኢኻ ሰብኣይ ንክትብለካ እስኻ እንተ ክትገብር ኣለካ እቲ ሓዳር ቀጻሊ ምዃኑ እቲ ፍቕሪ ቀጻሊ ምዃኑ ምስኣ ከም ትቕጽል ምስኣ ከም ትነብር ብዝተፈላለየ መልክዕ ከተረጋግጸላ ኣለካ ብተግባር ብቓልካ ስለዚ ፍትዋት ናይ መደበይ ተኸታተልቲ ናይ ሎማዓንቲ ኣርእስተይ እዚ ይመስል ነይሩ ኣብ ቀጻላይ ብኻልእ መደብ ክንራኸብ ኢና ሎማዓንቲ ብዘቕረብክዎ ነገር ዘለኩም ርእቶ ኣብ ኮሜንት ጽሓፉለይ ሓደሽ ዝኾንኩም ናይ መደበይ ተኸታተልቲ ሰብስክራይብ ምግባር ከይትርስዑ ጠቓሚ ኮይኑ እንድሕር ረኺብኩሞ ከዓ ላይክ ግበሩ ካልኦት ሰባት ንክከታተልዎ ሼር ግበሩ ሓቢርኩም ንሳይ ስለ ዝፀናኹም ኣዝየ ዘመስግን የቐኒለይ ኣብ ቀጻላይ ብኻልእ መደብ ክንራኸብ ኢና ሰላም ኩኑ